ብ110 ሓረስቶት ዝውነና 400 ናይ ጸባ ከብቲ ዘለዎ ማሕበር ኣርባሕቲ ዘመናውያን ናይ ጸባ ከብቲ ንኡስ ዞባ ሰገነይቲ ኣብዚ እዋን እዚ ብዝተገብረሉ ምትብባዕ መዓልታዊ ልዕሊ 250 ሊትሮ ጸባ ከከፋፍል በቒዑ ኣሎ። ውሕስነት ጸባ እቲ ንኡስ ዞባ ንምርግጋጽ ኣብ ምውሓስ መግቢ እንስሳ ሓያል ጻዕሪ ይግበር ከም ዘሎ እውን ድማ ኣባላቱ ይሕብሩ። ወኪል ኤሪና ዑቕባ ሚካኤል ተስፋ ዮሃንስ ዘዳለዎ ጸብጻብ ኣሎ። ኣቡበከር ዓብደልኣወል ከቕርቦ እዩ። ማሕበር ኣርባሕቲ ዘበናውያን ናይ ጸባ ከብቲ ንኡስ ዞባ ሰገነይቲ፣ ውሕስነት ጸባ እቲ ንኡስ ዞባ ንምርግጋጽ ኣብ ምውሓስ መግቢ እንስሳ ሓያል ጻዕሪ ይገብሩ ከም ዘለዉ ኣቦ ወንበር እቲ ማሕበር ኣቶ ሃይለ ሚካኤል ዓንደማርያም ገሊጹ። እቲ ማሕበር ቅድሚ ሓደ ዓመት ብውሑዳት ሓረስቶትን ውሱናት ከብትን ከም እተበገሰ ዝሓበረ ኣቶ ሃይለ ሚካኤል፣ ኣብዚ እዋንዚ ብ110 ሓረስቶት ዝውነና 400 ናይ ጸባ ከብቲ ከም ዘለዋኦ፣ ምምሕዳር ንኡስ ዞባ ብዝገበረሎም ምትብባዕ ድማ ኣብ 4 ሄክታር ሓምላይ መግቢ እንስሳ ብምልማዕ መዓልታዊ ልዕሊ 250 ሊትሮ ጸባ ንትካላትን ህዝብን የከፋፍሉ ከም ዘለዉ ኣብሪሁ። ኣባል ማሕበር ኣቶ ሃይሉ ብርሃነ ብወገኑ፣ ዓመት ምሉእ ብመስኖኣዊ ኣገባብ እናልምዑ ብርትዓዊ ዋጋ ዝጥቀምሉ ዘለዉ ሓምላይ መግቢ እንስሳ፣ ውሕስነት መግቢ እንስስኦም ኣብ ርእሲ ምርግጋጹ፣ ዝረኽብዎ ምህርቲ ጸባን ኣታዊታቶምን ከም ዝዓቢ ገይሩ ከም ዘሎ ኣብሪሁ። ኣቶ ሃይሉ ኣተሓሒዙ፣ ምምሕዳር ዞባ ደቡብ ኣብ ከተማ ደቀምሓረ ትካል ምድላው መግቢ እንስሳን መምከንን መዐሸግን ጸባን ብምውዳድ፣ ብምህርቲ ጸባን ውጽኢቱን ነብሶም ክኢሎም ዕዳጋ ንኸረጋግኡ ዕድል ከፊቱሎም ከም ዘሎ ሓቢሩ። ምርባሕን ምስባሕን ከብቲ ብውልቂ ሓያል ጻዕርን ድኻምን ዝሓትት ስራሕ ምዃኑ ዝገለጸ ኣቶ ክፍለ ሚካኤል ተስፋ ሚካኤል ድማ፣ ሳላ ብማሕበር ዝተጠርነፉ ንኸቢድ ጻዕሪ ብሓባር ከም ዘቃለልዎን ረብሓታቶም ከም ዝዛየደን ኣረዲኡ። ኣባል እቲ ማሕበር ኣቶ ነጋሲ ትኩእ ብግዴኡ፣ ሳላ ምትብባዕ ማሕበር ካብ ሓንቲ ናብ ወናኒ 50 ናይ ጸባ ከብቲ ክኸውን ከም ዝበቕዐ ብምጥቃስ፣ ነቲ ስራሕ ከም ቀንዲ ምንጪ መነባብሮኡ ክሕዞ ከም እተተባብዐ ኣገንዚቡ። ኣብ ጨንፈር ሚኒስትሪ ሕርሻ ንኡስ ዞባ ሰገነይቲ ክኢላ ሃብቲ እንስሳ ኣቶ መስፍን ኪዳነ ኣብ ዝሃቦ ሓበሬታ፣ ሓድሓደ ኣባላት ማሕበር ምህርቶም ንዓማዊል ብኽቡር ዋጋ ይሸጡ ስለ ዘለዉ፣ ክቆጻጸርዎን ኣራሚ ስጉምቲ ክውሰድን ብምዝኽኻር፣ ንዝያዳ ዕቤት ናይቲ ማሕበር ዝግበር ምትብባዕ ክዓዝዝ ተላብዩ።